ኢየሱስ ክርስቶስ ጎይታ እዩ። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ትማልን ሎምን ንሱ ንዘለኣለም ህያው እዩ። ሃሌሉያ፣ ሃሌሉያ። ከመይ ቀኒኹም ቅዱሳን? ኩሉ ሰላም ድዩ? ሃሌሉያ። ፕሮግራምና ብስም ኣቦን ወድን መንፈስ ቅዱስን ሓደ ኣምላኽ ብጸሎት ክንጅምሮ ኢና። ሃሌሉያ። በዓል ንእግዚኣብሔር እናመስገና፣ ሃሌሉያ፣ ስለቲ ኩሉ ዝገበሮ እግዚኣብሔር ኣብ ህይወትና እናዘከርና ንእግዚኣብሔር ኣምላኽና ከነመስግኖ ኢና። ሃሌሉያ። እስከ ተመስገን ንበሎ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣምላኽና ሰናይ እዩ። ሃሌሉያ፣ ሃሌሉያ። ብዝሓለፍና ንሕለፍ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ኣብ ኩሉ ኩነታትና ኢየሱስ ክርስቶስ ጎይታ እዩ። ሃሌሉያ። ንሱ ዘይፈልጦ ዋላ ሓደ የለን። ሃሌሉያ። ኩሉ ኣብ ቅድሚኡ ቁልዕ እዩ። ሃሌሉያ፣ ሃሌሉያ። በዚ ደስ ክብለና ይግብኦ እዩ። ሃሌሉያ፣ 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 ሃሌሉያ። ጎይታ ነመስግነካ ኣሎና፣ ንባርኸካ ኣለና እግዚኣብሔር ኣቦና። ሃሌሉያ። ልዕል ነብለካ ኣለና። ሃሌሉያ። ክበር ተመስገን ንብለካ ኣለና የሱስ። ሃሌሉያ፣ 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 ሃሌሉያ። ጎይታ ዝገበርካልና ኩሉ እናዘከርና ነመስግነካ ኣለና። ኣብ መስቀል ዝወዓልካልና ውዕለት እናዘከርና ነመስግነካ ኣለና። ሃሌሉያ። የሱስ ስለና ዝኸፈልካዮ ዋጋ እናሓሰብና ነኽብረካ ኣለና። ሃሌሉያ። ዝኸበረ ህያብ ፍቕሪ ናይ ኣምላኽና ናይ ዘለኣለም ህይወት እዩ። ሃሌሉያ። ንዑ እናዘከርና ጎይታ ነመስግነካ ኣለና። ምድሓንና እናዘከርና ነዕብየካ ኣለና ጎይታ። ሃሌሉያ። እቲ መዓልታዊ ክንኣቱ ክንወፅእ ትጥንቀቐልና። ሃሌሉያ። ካብ ኩሉ ክፉእ ትሕልወና እናዘከርና ጎይታ ነመስግነካ ኣለና። ሃሌሉያ። ኣይ ብኽእለትናን ኣይ ብሓይልናን እግዚኣብሔር ኣምላኽና። ሃሌሉያ። ንስኻ ስለ ዝደገፍካና፣ ንስኻ ስለ ዝረዳእኻና ግና ነመስግነካ ኣለና፣ ንባርኸካ ኣለና። ሃሌሉያ። ብዙሓት ነይሮም፣ ሃሌሉያ፣ ፈላጣት፣ ብዙሓት ነይሮም ጥበበኛታት ጎይታ። ንስኻ ግን ንዓና መሪጽካ። ሃሌሉያ። ንዓና ንድኹማት መሪጽካ ጎይታ። ሃሌሉያ። ሰማያት ሰማያት ኣምላኽነትካ ገዲፍካ። ሃሌሉያ። ናብዚ ምድሪ ትሕት ኢልካ መጺኻ ጎይታ። ሃሌሉያ። ስለና ተዋሪድካ እግዚኣብሔር። ሃሌሉያ። ስለና ብዙሕ ሓሊፍካ ጎይታ። ሃሌሉያ። ንሕማምና ኩሉ ጼርካዮ ጎይታ። ሃሌሉያ። ንሓጢኣትና ኩሉ ኣብ መስቀልካ ሸንኪርካዮ ኢየሱስ። ውዕለትካ ንዝክሮ ኣለና እግዚኣብሔር። ሃሌሉያ። ስለና ዝሓለፍካያ ኩሉ ንዝክሮ ኣለና በዚ ምሸት እዚ ጎይታ። ሃሌሉያ፣ ሃሌሉያ። መን ኣሎ ከማኻ ዝኾነልና ጎይታ? ሃሌሉያ። ኢየሱስ፣ ኢየሱስ፣ ስምካ ንጽውዖ ኣለና። ሃሌሉያ። ስምካ ልዕል ነብሎ ኣለና ጎይታ። ሃሌሉያ። ክትከብር ይግባኣካ እዩ፣ ክትምስገን ይግባኣካ እዩ እግዚኣብሔር ኣምላኽና። ሃሌሉያ። ተመስገን፣ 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 ተመስገን። ሃሌሉያ። ንዓኻ ዘሎና ጎይታ ምስጋና እዩ። ሃሌሉያ። ምስጋና ጥራሕ እዩ ዘለና እግዚኣብሔር። ሃሌሉያ። ብምንታይ እሞ ኸነመስግነካ እግዚኣብሔር? ሃሌሉያ። ንዓኻ ዝበቅዕ እንተ ተረኺቡ እዩ ጎይታ። ሃሌሉያ። ውዕለትካ ዓብዪ እዩ ጎይታ። ሃሌሉያ። ካብ ዓቕምና፣ ካብ ፍልጠትና፣ ካብ ኩሉ ዝዓብዪ እዩ ጎይታ። ዝዓበየ እዩ ጎይታ። ሃሌሉያ። ጎይታ ነመስግነካ ኣለና፣ ንባርኸካ ኣለና፣ ትሕት ንብለልካ ኣለና እግዚኣብሔር። ሃሌሉያ። ጎይታ ተመስገን። ልዕል በል፣ ልዕል በል። ሃሌሉያ። ኣብ ቀዳማይ ተሰሎንቄ ምዕራፍ 5 ካብ ጥቕሲ 14 ስጋዕ 18 ክንርኢ ኢና። ሃሌሉያ። ከምዚ ድማ ይብል። ሃሌሉያ። ቀዳማይ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 5 ካብ ጥቕሲ 14 ከምዚ ድማ ይብል። ኣቱም ኣሕዋትና፣ ነቶም ብዘይ ስርዓት ዝመላለሱ ግንሕዎም፣ ነቶም ሕልናኦም ዝዓረቦም ኣፋጥንዎም፣ ነቶም ድኹማት ደግፍዎም፣ ንኹላቶም ተዓገስዎም ኢልና ንምዕደኩም ኣለና። እቲ ሓደ ነቲ ሓደ ክፉእ ከይፈድዮ ተጠንቀቑ። ግናኸ ኩሉ ሳዕ ንሓድሕድኩም ንኹሉን ሰናይ ንምግባር ተጋደሉ። ኩሉ ሳዕ ተሓጎሱ፣ ከየባተኽኩም ጸልዩ። እዚ ምእንታኻትኩም ብክርስቶስ የሱስ ፍቓድ ኣምላኽ እሞ ብኹሉ ኣመስግኑ። እዚ ምእንታኹም ብክርስቶስ የሱስ ፍቓድ ኣምላኽ እሞ ብኹሉ ኣመስግኑ። ሃሌሉያ። ጎይታ፣ ስለዚ ሰናይ ዝኾነ ቃልካ ነመስግነካ ኣለና ጎይታ። ንባርኸካ ኣለና ጎይታ። ሃሌሉያ፣ ሃሌሉያ። ጎይታ፣ ሕጂ ድማ ንጽሊ ኣለና እግዚኣብሔር ኣቦ። ሃሌሉያ። ንቓልካ እግዚኣብሔር ኣቦ ክንለብሶ። ሃሌሉያ። ንቓልካ ክንነብረሉ ጎይታ ክትረድኣና ንጽሊ ኣለና እግዚኣብሔር። ነቶም ዝደኸሙ ኸነባራትዕ ሓይሊ ሃበና እግዚኣብሔር። እግዚኣብሔር ኣምላኽና፣ ሃሌሉያ። ብኹሉ ኸነመስግን እግዚኣብሔር ኣቦ፣ ሓይልኻ ኣብዝሓልና፣ ሓይልኻ ዕጥቐና እግዚኣብሔር፣ ሃሌሉያ። መንፈስካ ምልኣና እግዚኣብሔር፣ ሃሌሉያ። ጎይታ ነመስግነካ ኣለና፣ ሃሌሉያ። ተባረኽ፣ ተባረኽ፣ ልዕል በል ኢየሱስ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ከመይ ኢልና ብጥንቃቐ ክንመላለስ ከም ዘለና ጎይታ፣ ጥበብን ምስትውዓልን ክትህበና እግዚኣብሔር፣ ሃሌሉያ። ንዓኻ ክንፈርሓካ እግዚኣብሔር፣ ንሰባት ደይኮነስ ንዓኻ ክንፈርሕ እግዚኣብሔር። ንዓኻ ምስ ንፈርሕ ኢና እግዚኣብሔር ኣቦ ብግቡእ ክንመላለስ ንኽእል እግዚኣብሔር ኣቦ። ጎይታ ደግፈና፣ ሃሌሉያ። ንዓኻ ከይንደፍር እግዚኣብሔር፣ እግዚኣብሔር ኣቦ፣ ሃሌሉያ። ሎሚ ክትድግፈና ንጽሊ ኣለና። ሎሚ ክትረድኣና ንጽሊ ኣለና እግዚኣብሔር፣ ሃሌሉያ። ድኻምና ንእመን ኣለና እግዚኣብሔር፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ብኹሉ ኸነመስግነካ እግዚኣብሔር፣ ብሓጎስ ከነመስግነካ እግዚኣብሔር ኣቦ፣ ሃሌሉያ። ብብርታዐ ኸነመስግነካ፣ ብድኻምና እውን ከነመስግነካ እግዚኣብሔር ክትረድኣና ጎይታ ንጽሊ ኣሎና፣ ሃሌሉያ። ኩሉ ግዜ ብኣኻ ክንሕጎስ እግዚኣብሔር፣ ንዓኻ ምጥማት ክኾነልና እግዚኣብሔር ኣቦ ንጽሊ ኣለና እግዚኣብሔር ኣቦ። ዒንትና ካብ ካልእ ኣልዒልና ናባኻ ጥራሕ ክንገብረን እግዚኣብሔር ኣቦ። ከምቲ ማርያም፣ ሃሌሉያ፣ ካብኣ ዘይውሰድ ግደ ዝሓርየት፣ ንሕና ድማ ከምኡ ክንኮነልካ እግዚኣብሔር ኣቦ። ሃሌሉያ። ንስኻ ክትከብር፣ ንዓኻ ዝኽብር እናመመና እግዚኣብሔር ኣቦ፣ እናኣላለና እግዚኣብሔር ኣቦ ክንመላለስ ክትረድኣና ጎይታ ንጽሊ ኣለና። ኢየሱስ፣ ኢየሱስ፣ ሕጂ እውን ደግፈና። ሰብ ብሓይሉ ኣይብርትዕን እዩ እግዚኣብሔር፣ ንስኻ ተዘይረዲእኻዮ። ናቱ ገለ ሰናይ እኳ የብሉን እግዚኣብሔር፣ ካባኻ ዝወረሶ ዘይኮይኑ፣ ካብ ቃልካ ዝተማሃሮ ዘይኮይኑ ጎይታ፣ ሃሌሉያ። ኢየሱስ ክትረድኣና ንጽሊ ኣለና። ደግፈና እግዚኣብሔር ኣቦ፣ ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ሓደ እኳ ዝደኸመ ከይህልወና እግዚኣብሔር ኣቦ፣ ሓደ እኳ ዝሕለል ከይህልወና ኣብ ማእኸልና እግዚኣብሔር ኣቦ ክትረድኣና፣ ሃሌሉያ። ነፍሲ ወከፍና ክትረድኣና ጎይታ ንጽሊ ኣለና። ረድኤትካ ክበዝሓልና ንጽሊ ኣለና እግዚኣብሔር ኣቦ። ሃሌሉያ። እቲ ዝምካሕስ ብእግዚኣብሔር ይመካሕ ኢልካ ኢኻ እሞ ጎይታ፣ ብኣኻ ክንምካሕ፣ ብኣኻ ክንኣቱ ክንወፅእ እግዚኣብሔር ኣቦ፣ ንዓኻ ክንሓስብ ኩሉ ግዜ ኣብ ናብራና፣ ኣብ ህይወትና ኩሉ እግዚኣብሔር ኣቦ፣ ንዓኻ ክነኽብር ክትረድኣና ንጽሊ ኣለና። እግዚኣብሔር ኣቦ ተመስገን። ሃሌሉያ። ነመስግነካ ኣለና እግዚኣብሔር። ሃሌሉያ። ንባርኸካ ኣለና እግዚኣብሔር። ሃሌሉያ። ክብሪ ንህበካ ኣለና እግዚኣብሔር። ሃሌሉያ። ንስኻ በይንኻ ክበረልና እግዚኣብሔር። ንስኻ በይንኻ ንገሰልና እግዚኣብሔር። ሃሌሉያ። ጎይታ ንስኻ በይንኻ ክበር። ንስኻ በይንኻ ልዕል በል ኢየሱስ። ይግባኣካ እዩ ክትምስገን። ይግባኣካ እዩ ክትምለኽ ጎይታ። ኢየሱስ፣ ዘረባና ብዛዕባኻ ጥራሕ ይኹን ጎይታ። ስብከትና ብዛዕባኻ ጥራሕ ይኹን ጎይታ። ትምህርትና ብዛዕባኻ ጥራሕ ይኹን ጎይታ። ኢየሱስ ርድኣና፣ ደግፈና። ሎሚ እውን ክትሓልየልና እግዚኣብሔር ኣቦ። ኩሉ ግዜ ካባና ኣይተፈለኻን እግዚኣብሔር። ኩሉ ግዜ ብምሕረት ትጥምተና ኣምላኽ ንስኻ ኢኻ። ጎይታ ንዝምለሱስ ምስኦም ኢኻ ጎይታ። ሃሌሉያ። እሞ ሎሚ ምምላስ ክኾነልና እግዚኣብሔር ናባኻ። እሞ ንዓኻ ምንፋቕ ክኾነልና እግዚኣብሔር። ንስኻ ክትከውን ጽምኣትና ጎይታ። ካብ ሕውስውስ ህይወት ከተውጽኣና እግዚኣብሔር ንጽሊ ኣለና። ክንፍለየልካ ንዓኻ ንኽብርኻ ጥራሕ ክንከውን እግዚኣብሔር ኣቦ። ኣብዛ ምድሪ ዘለዋ ዕድመ ኣዝየን ውሑዳት እየን እግዚኣብሔር። ተጠቂምናለን ንዓኻ ኣኽቢርና ክንሓልፍ ክትረድኣና ጎይታ። ህይወትና ካልእ ከይወስዶ እግዚኣብሔር ኣቦ። ፍትወት ናይዛ ዓለም ከይወስደና እግዚኣብሔር ኣቦ። ሓልዮት ሓዳር ከይወስደና እግዚኣብሔር ኣቦ ንጽሊ ኣለና። ጎይታ፣ ንሕና ናትካ ክንሰርሕ፣ ንስኻ ድማ ናትና ክትሰርሓልና ጎይታ። ንጽሊ ኣለና እግዚኣብሔር። እግዚኣብሔር፣ ሃሌሉያ። ካብቲ መጀመርታናስ መወዳእታና ክጽብቕ ጎይታ ንጽሊ ኣለና። ብዙሓት ጀሚሮም እግዚኣብሔር ኣቦ፣ ግናኸ ኣዝዮም ውሑዳት እዮም ዝውድኡ እግዚኣብሔር ኣቦ። ምስቶም ግዮም ዝውድኡ ክትገብረና እግዚኣብሔር ኣቦ። ብገለ እኳ ከይንዕንቀፍ እግዚኣብሔር ኣቦ ክትረድኣና። መዕንቀፊ እውን ከይንኸውን እግዚኣብሔር ኣቦ ክትድግፈና ንጽሊ ኣለና። ሃሌሉያ። የሱስ ተመስገን። የሱስ ተባረኽ። የሱስ ልዕል በል። ሃሌሉያ። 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 ኢየሱስ፣ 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 ኢየሱስ። ኣበይ፣ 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 ኣበይ ምሃለኹ ነይረ? ኣበይ፣ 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 ኣበይ ምሃለኹ ነይረ? ካብ ናይ ጉድጓድ ናይ ሞት ዘውጻእኻያ ንነብሰይ፣ ንስኻ ኢኻ ህይወተይ፣ የሱስ ኢኻ ንህይወተይ፣ የሱሰይ። ኣበይ፣ ኣበይ፣ እውይ፣ ኣበይ ምሃለኹ ነይረ? ኣበይ፣ ኣበይ፣ እውይ፣ ኣበይ ምሃለኹ ነይረ? ኣበይ፣ ኣበይ፣ እውይ፣ ኣበይ ምሃለኹ ነይረ? ካብ ናይ ጉድጓድ ናይ ሞት ዘውጻእኻያ ንነብሰይ፣ ንስኻ ኢኻ ህይወተይ፣ ንስኻ፣ ንስኻ። ካብ ናይ ጉድጓድ ናይ ሞት ዘውጻእኻያ ንነብሰይ፣ ንስኻ ኢኻ ንህይወተይ፣ ንስኻ፣ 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 ንስኻ። ኣበይ፣ ኣበይ፣ እውይ፣ ኣበይ ምሃለኹ ነይረ? ሬስከላ ሃራባስኪሌ ባሃያ ራባስካናማ ኤራባስኪሊ ባሃራቦስ ኬሌ ማሃራቦሴ ኣራባ ካራቦሺ ኪራባሳናማ ሃያራቦሴ ሬኬላ ሃያራቦስ ኪኒ ማናማ ሬኬሌ ባሃራቦስ ኪኒ ማራባሲ ራካኒ ማሃራቦሽ ኪሪ ባሰለባ። ኢየሱስ፣ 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 ተዘይትሕግዘኒ ኢየሱስ፣ ኢየሱስ፣ ተዘይትረድኣኒ ኣበይ ምሃለኹ፣ ኣበይ ምሃለኹ፣ ፈልጣይ እዛ ህይወተይ። ኣበይ ምሃለኹ ነይረ፣ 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 ኣበይ ምሃለኹ ነይረ። የሱሰይ ተዘይትድግፈኒ ኣበይ ምሃለኹ ነይረ፣ ኣበይ ምሃለኹ ነይረ። ኣምላኸይ ተዘይሕግዘኒ ኣበይ ምሃለኹ ነይረ፣ ኣበይ ምሃለኹ ነይረ፣ ኣበይ ምሃለኹ ነይረ። ኣይስሕቶኔ ንምግማቱ ኣይጨንቀንን እዩ። ኣይስሕቶኔ ንምግማቱ ኣይጨንቀንን እዩ። ካበይ ድዩ ኣውፂኡኒ፣ ናበይ ድዩ ኣሳጊሩኒ፣ ካበይ ድዩ ኣውፂኡኒ፣ ናበይ ድዩ ኣሳጊሩኒ። ብኽእለተይ ኣይኮነን፣ ብሓይለይ እውን ኣይኮነን፣ ብኽእለተይ ኣይኮነን፣ ብሓይለይ እውን ኣይኮነን። እንታይ ደኣ መንፈሱ ደጊፍኒ እምበር፣ እንታይ ደኣ ሓይሉ ኣዕጢቑኒ እምበር፣ እንታይ ደኣ መንፈሱ ሓጊዙኒ እምበር፣ እንታይ ደኣ ሓይሉ ኣዕጢቑኒ እምበር። ኣበይ ምሃለኹ ነይረ ንስኻ ተዘይትሕግዘኒ፣ ኣበይ ምሃለኹ ነይረ ምርኩሰይ ተዘይትኾነኒ። ኣይርስዖን ኣይከብደንን ንኽግምቶ፣ ኣይስሕቶን ኣይስሕቶን። ካበይ ዲኻ ኣውፂኻኒ፣ ካበይ ዲኻ ኣውፂኻኒ፣ ናበይ ዲኻ ኣሳጊርካኒ፣ ናበይ ዲኻ ኣሳጊርካኒ። ኣይርስዖን ናይ መስቀልካ ውዕለት፣ ኣይርስዖን ናይ መስቀልካ ውዕለት፣ ኣይርስዖን ኣይርስዖን። ኣይደልን ክርስዖ፣ ኣይደልን ክርስዖ፣ ኣይደልን ክርስዖ፣ ኣይደልን ክርስዖ። ንዓይ ዝኸፈልካዮ ዋጋ፣ ንዓይ ዝኸፈልካዮ ዋጋ፣ ንዓይ ዝኸፈልካዮ ዋጋ ኣይደለን ክርስዖ፣ ኣይደለን ክርስዖ፣ ኣይደለን ክርስዖ፣ ኣይደለን ክርስዖ። ኣፍቂርኒ እንድዩ ተበጅኒ፣ ተበጅኒ፣ ተበጅኒ። ኣፍቂሩኒ እንድዩ ተበጅኒ፣ ተበጅኒ፣ የሱስ ተበጅኒ። ሃሌሉያ። ጎይታ ኣይንርስዖን ኢና። ሃሌሉያ። ኣብ መስቀል ዝኸፈልካልና ዋጋ፣ እቲ ክቡር ደምካ ኣይንርስዖን እግዚኣብሔር። ሃሌሉያ። ንስኻ ህይወትና ኢኻ እግዚኣብሔር። ሃሌሉያ። በቲ ክቡር ደም ዓዲካና ኢኻ እግዚኣብሔር። ናይ ዘለኣለም ናትካ ጌርካና ኢኻ እግዚኣብሔር። ነመስግነካ ኣለና እግዚኣብሔር። ዝኸፈልካልና ዋጋ ቀሊል ኣይኮነን እግዚኣብሔር። ኣዝዩ ክቡር እዩ እግዚኣብሔር። ቴንክ ዩ፣ ነመስግነካ ኣለና እግዚኣብሔር። እዚ እኳ ክውሕደካ እግዚኣብሔር፣ እዚ እኳ ክንእሰካ ጌታ። ሃሌሉያ። ይግባኣካ እዩ ክብሪ፣ ይግባኣካ እዩ ምስጋና። ሃሌሉያ። ከመስግነካ፣ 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 ከመስግነካ። ንስኻ እኳ ክትከብረለይ ፈቲኻ፣ ንስኻ እኳ ክትከብረለይ ፈቲኻ፣ የሱሰይ እኳ ክትከብረለይ ፈቲኻ፣ ኣምላኸይ እኳ ክትከብረለይ ፈቲኻ፣ የሱሰይ እኳ ክትከብረለይ ፈቲኻ፣ ኣምላኸይ እኳ ክትነግሰለይ ፈቲኻ። ኢየሱስ፣ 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 ኢየሱስ። ይግባኣካ እዩ ምስጋና እግዚኣብሔር፣ ይግባኣካ እዩ ኣምልኾ፣ ይግባኣካ እዩ እግዚኣብሔር፣ ይግባኣካ፣ ይግባኣካ እዩ እግዚኣብሔር፣ ይግባኣካ፣ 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 ይግባኣካ። ምስጋናይ ኣለህና ኣምላኬ ኣመሰግንሃለሁ፣ ኣምላኬ ኣመሰግንሃለሁ። ምስጋና ይገባሃልና ኣምላኬ ኣመሰግንሃለሁ፣ ኣምላኬ ኣመሰግንሃለሁ። እልልታ ይገባሃልና ኣምላኬ ኣመሰግንሃለሁ፣ ኣምላኬ ኣመሰግንሃለሁ። ሃሌሉያ፣ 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 ኢየሱስ። ሃሌሉያ፣ ሃሌሉያ። እስኪ ደጊመ ነታ ቃል ከንብባ እየ። ሃሌሉያ። ቃል እግዚኣብሔር፣ ሃሌሉያ፣ ህያው እዩ። ዘለኣለም ዝነብር ቃል እዩ። ሃሌሉያ። ኣብቲ ቃሉ ሓይሊ ኣሎ። ሃሌሉያ፣ ሃሌሉያ። ኣብኡ ህይወት ኣሎ። ሃሌሉያ። ሃሌሉያ። ቀዳማይ ተሰሎንቄ ምዕራፍ 5 ጥቕሲ 18። ሃሌሉያ። እዚ ምእንታኹም ብክርስቶስ የሱስ ፍቓድ ኣምላኽ እሞ ብኹሉ ኣመስግኑ። ሃሌሉያ። ብዝሓለፍና ንሕለፍ ከነመስግኖ። ሃሌሉያ። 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 እዚ ፍቓድ ኣምላኽ እዩ። ሃሌሉያ። ኩሉ ግዜ ከነመስግኖ። ሃሌሉያ። ሃሌሉያ። ኣብ ብርትዐ ከነመስግኖ፣ ኣብ ድኻምና ከነመስግኖ፣ ኩሉ ግዜ ከነመስግኖ ንእግዚኣብሔር። ሃሌሉያ። ዘመስግነንስ ኣኽብረኒ ኢሉ ጎይታ። ሃሌሉያ። ብምስጋና እዩ ዝኸብር ጎይታ። ሃሌሉያ። ከነጉረምርም ፍቓድ ኣምላኽ ኣይኮነን። ሃሌሉያ። ምስጋና ተለና ንጎይታ ኩሉ ግዜ ክንህቦ ይግባኣና እዩ። ሃሌሉያ። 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 ምስጋና፣ ምስጋና፣ ኦሆ፣ ምስጋና፣ ምስጋና እናበልክወ እስዕር ኣለኹ። ምስጋና፣ ምስጋና፣ ኦሆ፣ ምስጋና፣ ምስጋና እናበልክወ እስዕር ኣለኹ። ምስጋና፣ ምስጋና፣ ኦሆይ፣ ምስጋና፣ ምስጋና እናበልክወ እስዕር ኣለኹ። ሕጂ ምስጋና፣ ደሓር ምስጋና፣ ሎሚ እውን ምስጋና፣ ጽባሕ እውን ምስጋና፣ ኣየቋርጾን እየ፣ ይኽበረለይ ጎይታ፣ ኣየቋርጾን እየ፣ ይኽበረለይ ጎይታ፣ ኣየቋርጾን እየ፣ ይኽበረለይ የሱስ፣ ኣየቋርጾን እየ፣ ይኽበረለይ የሱስ። ኣብ ኩሉ ኩነታት ክብለጠቕ ናይ ናብራ፣ ኣብ ጥዑም ኣብ ራህዋ ዋላ ኣብ ጸበባ፣ ኣየቋርጾን እየ ምምስጋን ንኣኻ። ኣብ ኩሉ ኩነታት ክብለጠቕ ናይ ናብራ፣ ኣብ ጥዑም ኣብ ራህዋ ዋላ ኣብ ጸበባ፣ ኣየቋርጾን እየ ምስጋን ንኣኻ። ምስጋና፣ ኣሃ፣ ኣሃ፣ ምስጋና፣ ኦሆይ፣ ምስጋና፣ ኣሃ፣ ኣሃ፣ ምስጋና እናበልክወ እስዕር ኣለኹ። ምስጋና፣ ኣሃ፣ ኣሃ፣ ምስጋና፣ ኦሆይ፣ ምስጋና፣ ኣሃ፣ ኣሃ፣ ምስጋና እናበልክወ እስዕር ኣለኹ። ጸላተይ በዚሖም እንተጨነቑኒ፣ ነዚ ዓቕመይ ሪኦም እንተናዓቑኒ፣ ጸላተይ በዚሖም እንተጨነቑኒ፣ ነዚ ዓቕመይ ሪኦም እንተጨነቑኒ፣ ሓይለይ ዘይኮነ እዚ ሓይሊ ስጋ፣ ንኹሉ ዘስዕር ኣለኒ ምስጋና። ምስጋና፣ ኣሃ፣ ኣሃ፣ ምስጋና፣ ኦሆይ፣ ምስጋና፣ ኣሃ፣ ኣሃ፣ ምስጋና እናበልክወ እስዕር ኣለኹ። ምስጋና፣ ኣሃ፣ ኣሃ፣ ምስጋና፣ ኦሆ፣ ምስጋና፣ ኣሃ፣ ኣሃ፣ ምስጋና እናበልክወ እስዕር ኣለኹ። ጸላተይ በዚሖም እንተጨነቑኒ፣ ነዚ ዓቕመይ ሪኦም እንተናዓቑኒ፣ ጸላተይ በዚሖም እንተጨነቑኒ፣ ነዚ ዓቕመይ ሪኦም እንተናዓቑኒ፣ ሓይለይ ዘይኮነ እዚ ሓይሊ ስጋ፣ ንኹሉ ዘስዕር ኣሎኒ ምስጋና። እወ ዓቕመይ ዘይኮነ እዚ ዓቕሚ ስጋ፣ ንኹሉ ዘስዕር ኣሎኒ ምስጋና። ምስጋና፣ ኣሃ፣ ኣሃ፣ ምስጋና፣ ኦሆይ፣ ምስጋና፣ ኣሃ፣ ኣሃ፣ ምስጋና እናበልክወ እስዕር ኣለኹ። ምስጋና፣ ኣሃ፣ ኣሃ፣ ምስጋና፣ ኦሆ፣ ምስጋና፣ ኣሃ፣ ኣሃ፣ ምስጋና እናበልክወ እስዕር ኣለኹ። ኩሉ ጎዳጉደይ ጥራይ እንዲ ነይሩ፣ ደበና ኣይነበሮን ተስፋ ዝገበርኩሉ። ኩሉ ጎዳጉደይ ጥራይ እንዲ ነይሩ፣ ደበና ኣይነበሮን ተስፋ ዝገበርኩሉ። የእዳወይ ኣልዒለ ከመስግን ከለኹ፣ ይመልኣለይ ኣሎ ዓይነይ እናረኣኹ። የእዳወይ ኣልዒለ ክባርኽ ከለኹ፣ ይመልኣለይ ኣሎ ዓይነይ እናረኣኹ። ምስጋና፣ ምስጋና፣ ኦሆ፣ ምስጋና፣ ምስጋና እናበልክዎ እስዕር ኣለኹ። ምስጋና፣ ምስጋና፣ ኦሆ፣ ምስጋና፣ ምስጋና እናበልክዎ እስዕር ኣለኹ። ሕጂ ምስጋና፣ ደሓር ምስጋና፣ ሎሚ እውን ምስጋና፣ ጽባሕ እውን ምስጋና፣ ኣየቋርጾን እየ፣ ይኽበረለይ ጎይታ፣ ኣየቋርጾን እየ፣ ይኽበረለይ ጎይታ፣ ኣየባትኽን እየ፣ ይኽበረለይ የሱስ፣ ኣየቋርጾን እየ፣ ይኽበረለይ ጎይታ። ምስጋና፣ ምስጋና፣ ኦሆ፣ ምስጋና፣ ምስጋና እናበልክዎ እስዕር ኣለኹ። ምስጋና፣ ምስጋና፣ ኦሆ፣ ምስጋና፣ ምስጋና እናበልክዎ እስዕር ኣለኹ። ተመስገን የሱስ፣ ተመስገን ጎይታ፣ ሃሌሉያ። ከነመስግነካ ዝረዳእኻና ንስኻ ኢኻ የሱስ። ሓይልና ዘበርታዕኻ ንስኻ ኢኻ የሱስ። ኩሉ ግዜ ሓይሊ ድኾንካና ንስኻ ኢኻ ጎይታ። ህይወትና ብኣኻ ትወጽእን ትኣቱን ኣላ እሞ ነመስግነካ ኣለና። እግዚኣብሔር ኣቦ፣ ከምቲ ጸላእትና ዝሓስቡልና ስለ ዘይኮንካ ጎይታ፣ ካብ ኩሉ ስለ ትባልሃና እግዚኣብሔር ኣቦ፣ ሃሌሉያ። ካብ ናይ ጸላኢ ሓሳብ፣ ካብ ናይ ጸላኢ ፍላጻ እግዚኣብሔር ኣቦ፣ እናድሓንካ እግዚኣብሔር ኣቦ፣ ብህይወት ተንብረና ስለ ዘለኻ እግዚኣብሔር ኣቦ፣ ረድኤትካ ስለ ዝበዝሓልና ነመስግነካ ኣሎና። ልዕል ነብሎ ኣሎና ንስምካ እግዚኣብሔር፣ ሃሌሉያ። ክበር ንገስ የሱስ፣ ሃሌሉያ። ንስኻ በይንኻ ክበር ጎይታ፣ ሃሌሉያ። ንስኻ በይንኻ ንገስ። Thank you, Lord. We give you glory. Almighty Lord Jesus. Thank you. Thank you. Thank you. ተመስገን፣ ተመስገን፣ ተመስገን። ተባረኽ፣ ተባረኽ፣ ተባረኽ። ልዕል በል፣ ልዕል በል የሱስ። ተባረኽ። ሃሌሉያ። እግዚኣብሔር ኣቦና ነመስግነካ ኣሎና። ልዕል ነብለካ ኣሎና ጎይታ። ሃሌሉያ። ሕጂ ድማ እግዚኣብሔር ኣቦ፣ ሃሌሉያ፣ ከምቲ ከነምልኸካ ዝጸናሕና፣ ከምቲ ከነመስግነካ ዝጸናሕና፣ ከምቲ ኣብ ቅድሜኻ ክንፈሰልካ ዝጸናሕና እግዚኣብሔር፣ ሕጂ ድማ ብቓልካ ተረኸብ ጎይታ። ቃልካ ጌርካ ተዛረበና የሱስ። ቃልካ ጌርካ ማዕደና እግዚኣብሔር። ነዚ ምሸት እዚ ዝኸውን እግዚኣብሔር ኣቦ፣ ንስኻ ዘዳለኻልና እግዚኣብሔር ኣቦ፣ ካባኻ ዝኾነ እግዚኣብሔር ኣቦ፣ ካብ መንፈስካ ዝኾነ እግዚኣብሔር ኣቦ ክትህበና እግዚኣብሔር ኣቦ፣ መግብና ናይዚ ምሸት እግዚኣብሔር ኣቦ ከተዳልወልና ሕጂ እውን እግዚኣብሔር ኣቦ ብሓይሊ ክትግለጽ እግዚኣብሔር ኣቦ ንጽሊ ኣሎና እግዚኣብሔር። ልዕል በለልና ንስኻ ሕጂ እውን። Jesus mighty name ጸላይና። ኣሜን። ምንም ቢፈተን የማይረታ፣ በሰው አእምሮ አይገመትም ወርዱም ስፋቱ አይዘለቅም። አመልካለሁ ይህንን ታላቅ ጌታ፣ አመልካለሁ ለማንም የማይረታ፣ አመልካለሁ። አመልካለው ግንበኞች የናቁትን፣ አመልካለው የማዕዘን ራስን። ፍቅሩን አይቼ ቀምሼዋለው፣ ፍጹም ላመልክው ቃል ገብቻለሁ። በመከራዬ እንዳልረታ ይጋፈጠዋል ጣልቃ እየገባ። አመልካለው ይህንን ታላቅ ጌታ፣ አመልካለው ለማንም የማይረታ። አመልካለው ግንበኞች የናቁትን፣ አመልካለው የማዕዘን ራስ፣ የእውቀት ራስ፣ የጥበብ ጌታ፣ ምንም ቢፈተን የማይረታ። በሰው አእምሮ አይገመትም፣ ወርዱም ስፋቱም አይዘለቅም። አመልካለው ይህንን ታላቅ ጌታ፣ አመልካለው ለማንም የማይረታ። አመልካለው ግንበኞች የናቁትን፣ አመልካለው የማዕዘን ራስ። ሃሌሉያ። የእውቀት ራስ፣ የጥበብ ጌታ፣ ግንበኞች የጣሉት የማዕዘን ድንጋይ እርሱ ራስ ሆነ የተባለልህ ክርስቶስ፣ ክብር ምስጋና ላንተ ይሁን። ከዘለዓለም እስከ ዘለዓለም ክብር። ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ። ክብርን ምስጋናን ኣምልኾን ስግደትን ዝግባኣካ የሱስ ነመስግነካ። እንደገና ዕድል ስለ ዝሃብካና፣ ዕድመ ስለ ዝሃብካና፣ ኣብ ቅድሜኻ ደው ኢልና ቅዱስ ቃልካ ንኽንዛረብ፣ ቃልካ ንኽንሰምዕ፣ ሽምካ ንኽንጽውዕ ዕድል ስለ ዝሃብካና ክበር ተመስገን ንብለካ ኣለና። ተሪፉ ዘሎ ግዜ ድማ ንዓኻ ሓሊፍና ንህበካ ኣለና። ቅዱስ መንፈስካ ኣብ ማእኸልና ንቓልካ ብምግላጽ ይሕለፍ። ክብርን ምስጋናን ንዓኻ ይኹን። ብኢየሱስ ክርስቶስ ስም ኣሜን። እግዚኣብሔር ይመስገን። ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ። ሕያውነቱ ካብ ዘለዓለም ንዘለዓለም ይነብር። ኢየሱስ ክርስቶስ ሕያው እዩ። ንሓጢኣት፣ ንሞት፣ ንዲያብሎስ ስዒሩ ኣብ የማን ኣቦኡ ብኽብሪ ዝተቐመጠ ጐይታና መድሕና ኢየሱስ ክርስቶስ ካብ ዘለዓለም ንዘለዓለም ሕያው እዩ። ንሱ ጥራይ እዩ ሞት ስዒሩ ኣብ የማን ኣቦኡ ዝተቐመጠ። ስለዚ ክብርን ምስጋናን ንዕኡ ይግብኦ እዩ። ሎም ምሸት ካብ ትንቢተ ኤርምያስ ኢና ቃል ኣምላኽ ንርኢ። እታ ዝሓለፈት ናይ ጢሞቴዎስ ትተርፋ ኣላ፣ ክንውድኣ ኢና። ሎም ምሸት ግን ኣብ ልበይ እዛ ቃል እዚኣ ክትመላለስ ካብ ትማሊ ጀሚራ ኣብ ልበይ ነይራ። ካብዛ ክፍሊ እዚኣ ድማ ክንርኢ ኢና። እግዚኣብሔር ይመስገን። ምዕራፍ 31 ካብ ቁጽሪ 1 ጀሚሩ ዘሎ ትንቢተ ኤርምያስ ክንርኢ ኢና። እንደገና ካብ ሓድሽ ኪዳን ድማ ሓንቲ ክፍሊ ክነንብብ ኢና። እግዚኣብሔር ከምዚ ይብል ኣሎ፣ ኣነ ኣምላኽ ኩሎም እስራኤል ዝኾንኩ ነገዳት፣ ንሳቶም ከኣ ህዝበይ ዝኾኑሉ መዓልቲ ይመጽእ ኣሎ። ነቲ ካብ ውግእ ዝደሓነ ህዝቢ ኣብ ምድረ በዳ ምሕረት ገበርኩሉ። እግዚኣብሔር ይመስገን። እንደገና ደጊመ ከንብባ እየ። ህዝቢ እስራኤል ናብ ሃገሮም ከም ዝምለሱ ብነቢይ ኤርምያስ ዝተዛረቦ ክፍሊ ካብ ቁጽሪ 1 ክሳብ 4 ዘሎ ክፍሊ ክርእዮ እየ። ክሳብ 6 ዘሎ ክንርእዮ ኢና። እግዚኣብሔር ከምዚ ይብል ኣሎ፣ ኣነ ኣምላክ ኩሎም እስራኤል ዝኾነሉ ነገዳት ንሳቶም ከኣ ህዝበይ ዝኾኑሉ መዓልቲ ይመጽእ ኣሎ። ነቲ ካብ ውግእ ዝደሓነ ህዝቢ ኣብ ምድረ በዳ ምሕረት ገበርኩሉ። ህዝቢ እስራኤል ዕረፍቲ ምስ ተመነዩ ኣብ ርሑቕ ኮይኖም ተራእኽዎም፣ ኣብ ርሑቕ ኮይነ ተራእኽዎም። ኦ ህዝቢ እስራኤል ኩሉ ግዜ ምስ ኣፍቀርክዎም እየ። ስለዚ ቀጺሉ ዘለኣለማዊ ምሕረተይ እገልጸሎም ኣለኹ። ከም ብሓድሽ ክሃንጸኩም እየ እሞ ክትህነጹ ኢኹም። ከም ብሓድሽ እውን ከበሮ ብሓጎስ ኣልዒልኩም ክትስዕስዑ ኢኹም። እታ ትቕጽል ክፍሊ ድማ ክንሪኣ ኢና። ምዕራፍ 13 ዮሃንስ ወንጌል ቁጽሪ 1። ኢየሱስ ቅድሚ በዓል ፋሲካ ካብዛ ዓለም እዚኣ ናብ ኣቦኡ ዝኸደላ ሰዓት ከም ዝበጽሐት ፈሊጡ፣ ነቶም ዘፍቀሮም ኣብዛ ዓለም እዚኣ ዘለዉ ናቱ ክሳብ መወዳእታ ኣፍቀሮም። እወ፣ ነቶም ዘፍቀሮም ኣብዛ ዓለም እዚኣ ዘለዉ ናቱ ኸኣ ክሳዕ መወዳእታ ኣፍቀሮም። እዚ ክልተ ክፍሊ ክንሪኦ ከለና፣ መበገሲ ትንቢተ ኤርምያስ ምዕራፍ 31 ህዝቢ እስራኤል ናብ ሃገሮም ከም ዝምለሱ ተስፋ ዝሃቦም እግዚኣብሔር ኣብ ትንቢተ ኤርምያስ ምዕራፍ 29 እዩ። ኣብዚ ምዕራፍ 29 እግዚኣብሔር ተስፋ ዝሃቦም ምኽንያት ሓደ እንታይ እዩ? 70 ዓመት ምስ ተፈጸመ ናብ መሬቶም ከም ዝምለሱ። ህዝቢ እስራኤል ዝፈለሰሉ ምኽንያት ይፍለጥ እዩ። ህዝቢ እስራኤል ዝፈለሰሉ ምኽንያት ካብቲ ኣምላኽ ዝሃቦ ኪዳን ዘቢሉ ንኻልእ ኣማልኽቲ ስለ ዝሰዓበ እዩ። እግዚኣብሔር ግን ኣብ ምዕራፍ 31 መጺኡ ሃረርታ ናይ እስራኤል፣ ሃረርታ ናይቲ ህዝቢ ኣብ ምድረ በዳ ካብ ሰይፍ ካብ ሞት ንዝተረፈ ህዝቢ እግዚኣብሔር እንደገና በቲ ዘለኣለማዊ ፍቕሩ ገይሩ ከም ዘፍቅሮ፣ እንደገና ምሕረት ከም ዘለዎ እግዚኣብሔር ደጊሙ ደጋጊሙ ይዛረብ ማለት እዩ። ኣብዚ ክፍሊ እዚ ንሪኦ ሓደ ነገር እንታይ እዩ? ትንቢተ ኤርምያስ ክንሪኦ ከለና ብጣዕሚ ዘስካሕክሕ ታሪክ እዩ። እቲ ታሪክ ከቢድ ታሪክ እዩ። እስራኤላውያን ዝበረሱሉ ከቢድ ታሪክ እዩ። ናይ ባቢሎን ንጉስ ናቡከደነጾር ናቱ ጀነራል ዝነበረ ናቡዘረዳን መጺኡ ከመይ ገይሩ ንየሩሳሌም ከም ዘፍረሳ፣ ከመይ ገይሩ ነታ ቤተ መቕደስ ከም ዘዕነዋ፣ ከመይ ገይሩ ነቶም ኣጉባዝ ከም ዝቐተሎም፣ ከመይ ገይሩ ነተን ኣዋልድ ዝነበራ ከም ዘግዓዝወን፣ እቶም ዝዓበዩ ሽማግለታት ዝዓበየ መከራ ኣብ ልዕሊኦም ከም ዝወረደ እዚ ኢና ንርኢ። እዚ ኩሉ ኣደራዕ ምስ ወረዶም፣ እዚ ኩሉ ኣደራዕ ምስ ሓለፈ ኣብ ህይወቶም፣ እግዚኣብሔር ግን ሓደ ነገር ኢሉ፣ ንህዝበይስ የፍቅሮ እየ፣ ንህዝበይ የፍቅሮ እየ ኢሉ። ናይ ፍቕሩ መግለጺ ብምሕረቱ ናብኦም ከም ዝመጽእ እዩ ኣብዚ ክፍሊ እዚ ዝነግረና። ናይ እግዚኣብሔር ፍቕሪ ዘለኣለማዊ ከም ዝኾነ ኢና ንርኢ። ኣብቲ ኣምሓርኛ ይገልጾ እዩ። እንታይ ኢሉ እዩ ዝዛረብ? በዘለኣለም ፍቅሬ ወድጄሻለሁ፣ ስለዚህ በቸርነቴ ሳብኩሽ። ብቲ ዘለኣለማዊ ፍቕሪ ኣፍቂረኩም እየ። እቲ ዘለኣለማዊ ፍቕሪ፣ ፍርዲ እግዚኣብሔር ኣብ ልዕሊ ህዝቡ ክወርድ ከሎ ካብ ፍቕሪ ዝመንጨወ እዩ። ካልእ ነገር ኣይኮነን ማለት እዩ። ፍርዲ እግዚኣብሔር ኣብ ልዕሊኦም ክወርድ ከሎ እንታይ እዩ ዘርኢ? ካብ ፍቕሪ ኣምላኽ ዝመንጨወ እዩ። ምሕረት እግዚኣብሔር ክምንጩ ክፈስስ ከሎ ድማ ካብ ፍቕሪ እግዚኣብሔር ዝመንጨወ እዩ። እግዚኣብሔር ኣምላኽ ፍቕሩን ምሕረቱን ፍርዱን ሓቁን ብሓንሳብ ዝኸይድ ኣምላኽ እዩ። እግዚኣብሔር ነቶም ዝተረፉ እንታይ ኢልዎም? ምሕረቱ ገሊጹ ኣሎ። ኣብ ምድረ በዳ ንዘሎ ህዝቢ፣ ህዝቢ እስራኤል ዕረፍቲ ምስ ተመነዮ፣ እንታይ ዕረፍቲ ተመንይዎ? ተመንዩ፣ ደልዩ። እንታይ ደልዩ? ዕረፍቲ ደልዩ። ካብ ብዙሕ ነገራት ክዓርፍ ደልዩ። እቲ መዕረፊ መን እዩ? እግዚኣብሔር እዩ ዕረፍቲ ዝህብ። ዕረፍቲ ክህበኩም እየ ኢልዎም። ዕረፍቲ ተመንዮም፣ ዕረፍቲ ደልዮም። ዕረፍቲ ግን ካብ መን ይርከብ? ካብ እግዚኣብሔር እዩ ዝርከብ። ዕረፍቲ ካብ ኣምላኽ እዩ ዝመጽእ። እሳቶም ዕረፍቲ ተመንዮም። ኣበይ? ኣብ ስደት፣ ኣብ ባቢሎን። ኣብ ባቢሎን ኮይኖም እንታይ ተመንዮም? ዕረፍቲ ተመንዮም። ብዙሕ ትምኒት ነይርዎም። እዚ ትምኒቶም ብኣምላኽ ተዘይኮይኑ ማንም ክገብሮ ኣይክእልን። ንምንታይ ተይልና? ባርያዩ ኮይኖም እዮም። ተማሂኾም እዮም ከይዶም። ብውግእ ተሳዒሮም እዮም ከይዶም። ስለዚ ወይ ብቲ ናይ ንጉስ ፍቓድ፣ ብቲ ዝማረኾም ንጉስ ፍቓድ እዮም ዝኸዱ፣ ወይ ድማ እግዚኣብሔር እዩ ሓራ ዘውፅኦም። ካብ ክልቲኡ ካልእ መገዲ የለን። ንነብሶም እታ ዝተመነይዋ ዕረፍቲ ክረኽብዋ ኣይክእሉን። ስለዚ እግዚኣብሔር ንትምኒቶም ርእይዎ። ህዝቢ እስራኤል ዕረፍቲ ምስ ተመነየ፣ ኣብ ርሑቕ ኮይነ ተራእኽዎም፣ ማለት ተገሊጸሎም። ህዝቢ እስራኤል ዕረፍቲ ምስ ተመነየ፣ ኣብ ርሑቕ ኮይነ ተራእኽዎም፣ ተገሊጸሎም ማለት እዩ። እግዚኣብሔር 70 ዓመት ተሰዊርዎም ነይሩ። ካብ ማእኸሎም ተሰዊሩ ነይሩ። ኣይግለጸሎምን ነይሩ። ተራእኽዎም ክብል ከሎ ተገሊጸሎም፣ ካብ ርሑቕ ተገሊጸሎም። ምስ ተገለጸሎም ከምዚ ኢሉ፣ ተራእኽዎም፣ ኦ ህዝቢ እስራኤል፣ ኩሉ ግዜ ምስ ኣፍቀርኩኹም እየ። ስለዚ ቀጺለ ዘለዓለማዊ ምሕረተይ እገልጸልኩም ኣለኹ። ኦ ህዝቢ እስራኤል፣ ኩሉ ሻዕ ምስ ኣፍቀርኩኹም እየ። ስለዚ ዘለዓለማዊ ምሕረተይ እገልጸልኩም ኣለኹ። ዘለዓለማዊ ምሕረት እገልጸልኩም ኣለኹ። እቲ ዘለዓለማዊ ምሕረት ካብ ፍቕሪ ኣምላኽ ዝምንጩ እዩ። እዚ ዘለዓለማዊ ምሕረት እገልጸልኩም ኣለኹ። እግዚኣብሔር ብዘለዓለማዊ ምሕረቱ፣ ብዘለዓለማዊ ፍቕሩ ተገሊጹ ኣሎ። እግዚኣብሔር ክግለጽ ከሎ፣ ፍቕሩ ክገልጽ ከሎ ብዘለዓለማዊ ምሕረቱ እዩ። እቲ ዘለዓለማዊ ምሕረቱ መወዳእታ የብሉን። እቲ ናይ ዘለዓለማዊ ምሕረቱ መግለጺ ዝኾነ ድማ መን እዩ? ኢየሱስ ክርስቶስ እዩ። ኣብ ዮሃንስ ወንጌል ምዕራፍ 13 ከም ዝረኣናዮ፣ ነቶም ዘፍቀሮም ኣብዚ ዓለም ዝነበሩ ክሳብ መወዳእታ እንታይ ኢልዎም? ኣፍቂርዎም። መወዳእታ ዘይብሉ ፍቕሪ ኣብ ምንታይ ተገሊጹ? ኣብ መስቀል። መወዳእታ ዘይብሉ ምሕረት፣ ዘለዓለማዊ ምሕረት ኣብ ምንታይ ተገሊጹ? ኣብ መስቀል። ኢየሱስ ክርስቶስ ትማልን ሎምን ንዘለዓለም ህያው እዩ። እዚ ዘለዓለማዊ ምሕረት ብክርስቶስ ኢየሱስ ኣብ መስቀል ተገሊጹ። ተገሊጹ እዩ። እዚ ዘለዓለማዊ ፍቕሪ ናይ እግዚኣብሔር ማለት ዘለዓለማዊ ምሕረቱ ዝተገለጸሉ መገዲ ማለት እዩ። ናይ እግዚኣብሔር ምሕረት ብክርስቶስ ኢየሱስ ተገሊጹ እዩ። ኣብ ሓድሽ ኪዳን ናይ እግዚኣብሔር ምሕረት ብክርስቶስ ኢየሱስ ተገሊጹ እዩ። ኣብ መስቀል ተገሊጹ እዩ። ኣብ መስቀል ደሙ ፈሲሱ እዩ። ኣብ መስቀል ተሸንኪሩ እዩ። የሱስ ክርስቶስ ሞት ጥዒሙ እዩ። ንሞት ስዒሩ ተንሲኡ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣብ ዕብራውያን 13 መወዳእታ ከምዚ ይብል፣ ብዘለኣለም ኪዳን ደም፣ ብዘለኣለም ኪዳን ደም ናይ ኣባጊዖት ጓሳ ዝኾነ ክርስቶስ ኢየሱስ እዩ። ናይ ዘለኣለም ኪዳን ደም እዩ። እዚ ዘለኣለማዊ ኪዳን ብክርስቶስ ኢየሱስ ተገሊጹ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ናይ እግዚኣብሔር ፍቕሪ ብክርስቶስ ኢየሱስ ተገሊጹ እዩ። ነዚ እዩ መጽሓፍ ቅዱስ ክዛረብ ከሎ ከም ዝብለና፣ ኩሎም ሓጢኦም ብጸጋ ኣምላኽ ጥራይ ይጸድቁ። እቲ ጸጋ ኣምላኽ መን እዩ ተኢልና፣ ክርስቶስ ኢየሱስ እዩ። ቃል ስጋ ኮይኑ ዝተገለጸ ኢየሱስ ክርስቶስ። መጀመርያ ቃል ነይሩ፣ ቃልም ኣብ እግዚኣብሔር ነይሩ፣ ቃል ድማ እግዚኣብሔር ባዕሉ እዩ። እዚ ቃል እዩ ስጋ ዝኾነ፣ ጸጋን ሓቅን ተመሊኡ ዝተገለጸ ኢየሱስ ክርስቶስ እዩ። ኢየሱስ ክርስቶስ ናይ ዘሎ ኩሉ እዩ። ንዝተቐበሎ ወዲ ኣዳም ኩሉ እዩ እዚ ምሕረት እዚ። እዚ ምሕረት እዚ ንኹሉ ወዲ ኣዳም እዩ። ጻዕዳ ይብልን እዩ፣ ጸሊም፣ ዝተማሃረ፣ ዘይተማሃረ፣ ሓረስታይ ኣይብል፣ ነጋዳይ ኣይብል፣ ሃፍታም ኣይብል፣ ድኻ ኣይብል፣ ሰበይቲ ኣይብል፣ ሰብኣይ ኣይብል፣ ቆልዑት ኣይብል፣ ኣንስቲ ኣይብል። እዚ ጸጋ እዚ ንኹሉ ዝተኸፈተ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ናይ እግዚኣብሔር ምሕረት ተገሊጹሎም። ኣበይ? ኣብ ምድረ በዳ። ኣብ ምድረ በዳ ናይ እግዚኣብሔር ምሕረት ምስ ተገለጸሎም ከመይ ኢሎም ወይስ ከመይ ክኾኑ እዮም? ከም ብሓድሽ ክሃንጸኩም እየ እሞ ክትህነጹ ኢኹም። ከም ብሓድሽ እውን ከበሮ ብሓጎስ ኣልዒልኩም ክትስዕስዑ ኢኹም። እወ፣ ምሕረት ኣምላኽ ምስ ተገለጸ፣ ምሕረት ኣምላኽ ኣብ ወዲ ሰብ ልቢ ምስ ተገለጸ፣ ውሽጡ ሓጎስ እዩ ዝመልእ፣ ዕልልታ እዩ ዝመልእ፣ ምስጋና እዩ ዝመልእ። ምሕረት ኣምላኽ ዝተገለጸሉ፣ ክርስቶስ ኢየሱስ ዝበረሃሉ፣ ክርስቶስ ኢየሱስ ኣብ ህይወቱ ዝበረሀሉ ሰብ ብሓጎስ እዩ ዝነብር። እቲ ናይ ምሕረት መገዲ እሱ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ህዝቢ እስራኤል ዕረፍቲ ምስ ተመነየ ኣብ ርሑቕ ኮይነ ተራእኽዎም። ኦ ህዝቢ እስራኤል፣ ኩሉ ግዜ ምስ ኣፍቀርኩኹም እየ። ስለዚ ቀጺለ ዘለኣለማዊ ምሕረተይ እገልጸልኩም ኣለኹ። ከም ብሓድሽ ክሃንጸኩም እየ እሞ ክትህነጹ ኢኹም። ከም ብሓድሽ እውን ከበሮ ብሓጎስ ኣልዒልኩም ክትስዕስዑ ኢኹም። ምሕረት ኣምላኽ ክግለጽ ከሎ ምንታይ ኣሎ? ህንጸት ኣሎ። ህይወት ይህነጽ። ሰብ ክርስቶስ ኣብ ህይወቱ ክበርሃሉ ከሎ ህይወቱ ይህነጽ። ቅዱስ ህያው ቤተ መቕደስ ኮይኑ ይህነጽ። እወ፣ ቅዱስ ሕያው ቤተ መቕደስ ኮይኑ ህይወቱ ይህነጽ። ምሕረት ክርስቶስ፣ ምሕረት እግዚኣብሔር ክበርሓሉ ከሎ ምስ ተሃነጸ ድማ ውሽጡ ብሓጎስ ይምላእ። ንኣምላኽ ክብርን ምስጋናን ውዳሰን የቕርብ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ዝተሃነጹ፣ ምስ ተሃነጹ፣ ምስ ተዓረዩ፣ እቲ ዝፈረሰ፣ እቲ ዝዓነወ ምስ ተዓረየ፣ እንደገና፣ እንደገና ንእግዚኣብሔር ኣምላኽ ክብርን ምስጋናን ብኸበሮን ብዕልልታን ክተምጹ ኢኹም ኢሉ። እግዚኣብሔር ይመስገን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ምሕረት እግዚኣብሔር፣ ኦ ህዝበ እስራኤል፣ ኩሉ ግዜ ምስ ኣፍቀርኩኹም እየ። ስለዚ ቀጺለ ዘለኣለማዊ ምሕረተይ እገልጸልኩም ኣለኹ። ከም ብሓድሽ ክሃንጸኩም እየ እሞ ክትህነጹ ኢኹም። ከም ብሓድሽ እውን ከበሮ ብሓጎስ ኣልዒልኩም ክትስዕስዑ ኢኹም። ከም ብሓድሽ፣ ከም ናይ ቀደም ኣይኮነን፣ ከም ናይ ትማሊ ኣይኮነን። ከም ብሓድሽ ክትህነጹ ኢኹም። እቲ ዝፈረሰ ክህነጽ እዩ። ዝፈረሰ ኣምልኾ፣ ዝፈረሰ ሕብረት ማለት እዩ። ኣብ ምድረ ባቢሎን ከለዉ ፈሪሶም እዮም ነይሩ። ሕብረቶም ፈሪሱ እዩ ነይሩ። ኣምልኾኦም ፈሪሱ እዩ ነይሩ። እንደገና ክትህነጹ ኢኹም። እንደገና ክህነጽ እዩ። ኣምልኾተ እግዚኣብሔር እንደገና ኣብ ህይወትኩም ክጅምር እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ኣምልኾተ እግዚኣብሔር ኩሉ ሻዕ ብዝተሃነጸ ህይወት እዩ ዝቐርብ። ብዝፈረሰ ህይወት ኣምልኾተ እግዚኣብሔር ክቐርብ ኣይከኣልን እዩ። ዝተሃነጸ ህይወት፣ ንኣምላኽ ዝኸውን ህይወት፣ ንኣምላኽ ዝኸውን ኣምልኾ፣ ንኣምላኽ ዝኸውን ስግደት፣ ንኣምላኽ ዝኸውን ዕልልታ፣ ንኣምላኽ ዝኸውን ክብሪ ዘምጽእ ዝተሃነጸ ህይወት እዩ። ስለዚ ክሃንጸኩም እየ እንደገና ኢሉ። ክትህነጹ ኢኹም፣ ክትህነጹ ኢኹም። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ እግዚኣብሔር በቲ ዘለኣለማዊ ፍቕሩ ገይሩ ስለ ዘፍቀሮም ካብ ርሑቕ ተገሊጹ ኣሎ። ካብ ርሑቕ ተገሊጹ ፍቕሩን ምሕረቱን ነጊርዎም። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ናይ እግዚኣብሔር ፍቕሪ መወዳእታ የብሉን። ናይ እግዚኣብሔር ፍቕሪ ወሰን የብሉን። እቲ ካብ ውግእ ዝተረፈ ህዝቢ ኣብ ቅድሚ እግዚኣብሔር እንታይ ረኺቡ? ሞገስ ረኺቡ። ሞገስ ማለት ምሕረት ማለት እዩ። ካልእ ትርጉም የብሉን። ጸጋ ብሞገስ ይትርጎም። ሞገስ ምሕረት ኣምላኽ ብጥራዩ ዝተቐበልናዮ ማለት እዩ። ካልእ ነገር የብሉ። ምሕረት ረኺቡ፣ ሞገስ ረኺቡ ኣብ ቅድሚ ኣምላኽ። እዚ ምሕረት ኣምላኽ፣ እዚ ምሕረት እግዚኣብሔር ተሃድሶ የምጽኡሎም። ኣብ ህይወቶም ተሃድሶ፣ ኣብ መነባብሮኦም ተሃድሶ የምጽኡሎም። ኣብ መንፈሳዊ ህይወቶም ተሃድሶ። እቲ ዝፈረሰ ክህነጽ፣ እቲ ዝፈረሰ ክስራሕ ተሃድሶ እዩ ዘምጽእ። ምሕረት ኣምላኽ ክፈስስ ከሎ ተሃድሶ እዩ ዘምጽእ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ተሃድሶ እዩ ዘምጽእ። ምግላጽ ኣምላኽ ተሃድሶ የምጽእ። ምግላጽ ቃሉ ኣብ ሰብ ህይወት ተሃድሶ የምጽእ። ምግላጽ ቃል ኣምላኽ ብመንፈስ ቅዱስ ንዝፈረሰ ህይወት ተስፋ ይህቦ፣ የለምልሞ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ክብርን ምስጋናን ስብሃትን ንክርስቶስ ኢየሱስ ይኹኖ። ኢየሱስ ኣብ ምዕራፍ 13 ኢየሱስ ቅድሚ በዓል ፋሲካ ካብዛ ዓለም እዚኣ ናብ ኣቦኡ ዝኸደላ ሰዓት ከም ዝበጽሐት ፈሊጡ፣ ነቶም ዘፍቅሮም ኣብዛ ዓለም እዚኣ ዘለዉ ናቱ ክሳዕ መወዳእታ ኣፍቀሮም። እዚ እዩ ናይ እግዚኣብሔር ፍቕሪ፣ ደረት የብሉን፣ ወሰን የብሉን። የሱስ ክርስቶስ ናብ ኣቦኡ ዝኸደሉ ግዜ ከም ዝኣኸለ ፈሊጡ ዝገበሮ፣ ነቶም ኣብዛ ዓለም ዝነበሩ ዘፍቀሮም ክሳብ መወዳእታ ኣፍቀሮም። ናቱ ፍቕሪ መወዳእታ የብሉን። ናይ ክርስቶስ ፍቕሪ ደረት የብሉን። ናይ ክርስቶስ ፍቕሪ ኣብ መስቀል ተገሊጹ። ናይ ክርስቶስ ፍቕሪ ምሕረት ንኹሉ ህዝቢ፣ ምሕረት ነቶም ኣብዛ ዓለም ዘለዉ ዘፍቀሮም ክህብ ኣብ መስቀል ደሙ ኣፍሲሱ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ፍቕሪ ኣምላኽ መወዳእታ የብሉን። ፍቕሪ ኣምላኽ ብምሕረት እዩ ዝግለጽ። ብፍርዲ ጥራይ ዝግለጽ ኣምላኽ ኣይኮነን። ምሕረቱ ዶ ይበዝሕ ፍርዱ ኢልና ክንሪኦ ከለና፣ ናይ እግዚኣብሔር ምሕረት ነዊሕ እዩ። መወዳእታ ደረት የብሉን። እግዚኣብሔር ንዛ ዘለናያ ዓለም ብምሕረት ተሰኪምዋ፣ ብምሕረት ሒዝዋ። ስለዚ እቲ ናይ ምሕረት መገዲ ዝኾነ ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንዚኡ መጽሓፍ ቅዱስ ክዛረብ ከሎ ኢየሱስ ክርስቶስ ንሓጢኣተኛታት ከድሕን ናብዛ ዓለም መጸ። ካልእ ፐርፐዝ የብሉን ኢየሱስ ክርስቶስ፣ ካልእ ዕላማ የብሉን። ንምንታይ መጺኡ ተይልና፣ ኢየሱስ ክርስቶስ ንሓጢኣተኛታት ከድሕን እዩ መጺኡ። ሓጢኣተኛታት መን እዮም ተይልና፣ ናይ ኣዳም ዘርኢ ብምሉእ፣ በቲ ሓደ ኣዳም፣ በቲ ቀዳማይ ኣዳም ሓጢኣት ናብ ዓለም ኣትዩ፣ እቲ ዳሕረዋይ ኣዳም ድማ ህይወት ናብ ዓለም ኣትዩ። እቲ ዳሕረዋይ ዝተባህለ ክርስቶስ ኢየሱስ እዩ። እቲ ቀዳማይ ኣዳም ኣብ ኤደን ገነት ዝወደቐ እዩ። ካብ ኣዳም ጀሚሩ ክሳብ ሕጂ ሓጢኣት ኣብ ዓለም ሰዓሪሩ ይነብር ኣሎ። ስለዚ ናይ ሓጢኣት መፍትሒ ዝኾነ ክርስቶስ ኢየሱስ ጥራይ እዩ። ኢየሱስ ክርስቶስ ንሓጢኣተኛታት ከድሕን ናብዛ ዓለም መጸ። ንክርስቶስ ኢየሱስ ክቕበሎ ዝኽእል መን እዩ ተይልና፣ ሓጢኣተኛ ጥራይ እዩ። ብጸድቁ ዝእመን ሰብ ንክርስቶስ ክቕበሎ ኣይክእልን። ኣብ ማእኸላይ ክፍለ ዘመን ፔልጌስ ዝበሃል ሰብ ነይሩ። ፔልጌስ ኣብ ነብሱ ዝእመን ሰብ ዝነበረ እዩ። ኣብ በዓል እንግሊዝ ከባቢ ሞነክሴ ዝነበረ እዩ። ሰብስ ብነብሱ ሰናይ ነገር ክገብር ይኽእል እዩ፣ ጽድቂ ክገብር ይኽእል እዩ። ናይ ክርስቶስ ሞት በቃ ምሳሌ እዩ። ከምኡ ክንነብር ከም ዘለና ምሳሌ ጥራይ እምበር ካልእ ጥቕሚ የብሉን ኢሉ ይዛረብ ነይሩ። እዚ ማለት እንታይ ማለት እዩ? እዚ ማለት ነቲ መሰረታዊ ናይ መጽሓፍ ቅዱስ ኣስተምህሮ ንጎኒ ምድርባይ ማለት እዩ። ኢየሱስ ክርስቶስ ንሓጢኣተኛታት ከድሕን ናብዚ ዓለም መጸ ዝብል ቃል ንዑ ምኽሓድ እዩ። ምሳሌ እዩ እምበር ናይ ክርስቶስ ሞት ዋላ ሓደ ትርጉም የብሉን ኢሉ ይዛረብ ነይሩ። ድሓር ኣብ ማእኸላይ ግዜ እቲ ትምህርቲ ተወጊዙ እዩ። ኣብ ጉባኤ ተወጊዙ እዩ። ዝተወገዘ ትምህርቲ እዩ። ንዚዩ ጳውሎስ ኣብ ገላትያ ደጊሙ ደጋጊሙ፣ ንሕና ካብ ዝሰበኽናልኩም ወንጌል ዝተፈለየ ወንጌል ዝሰብከልኩም ሰብ ተመጺኡ፣ እሱ ርጉም ይኹን፣ መላእኽቲ እንተኾኑ፣ ንሕና እውን እንተኾንና፣ እቲ ናይ ክርስቶስ ኢየሱስ ዘድሕን ወንጌል ኣብኡ ዝሸቓቕጥ ዝውስኽ ዝንኪ ንሱ ዝተረገመ እዩ፣ ርጉም እዩ፣ ህይወት የብሉን። ናይ ዘለኣለም ፍርዲ እዩ ዝጽበዮ። ህይወት ብክርስቶስ ስለ ዝርከብ፣ እቲ ናይ ህይወት መገዲ ስለ ዝደፍኦ፣ በየናይ መገዲ እዩ ምሕረት ኣምላኽ ክጥዕም ዝኽእል? ብፍጹም። ስለዚ ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንዚ እዩ ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ብዛዕባ ድሕነት፣ ብዛዕባ ምሕረት ኣምላኽ ክንሓስብ ከለና ንክርስቶስ ኢየሱስ ክንሓስብ ክንክእል ኣለና። ኢየሱስ ክርስቶስ ኣብ መስቀል ወዲእዎ እዩ። ኢየሱስ ክርስቶስ ፈጺምዎ እዩ። ኢየሱስ ክርስቶስ ኣብ ዝወደኦ ስራሕ ማንም ነጥቢ ተኣከል ክውስኸላ ኣይክእልን። እዚ እዩ ሃዋርያት ዝነገሩና፣ እሱ እዩ። እቲ ቅዱስ መጽሓፍ ዝነገረና እሱ እዩ። እወ፣ ቲቶ 2:11 እውን ንዑ እዩ ዝዛረብ። ንሰብ ኩሉ ዘድሕን ጸጋ ተገሊጹ እዩ። ሓጢኣትን ዓለማዊ ትምኒትን ክሒድና ኣብ ዘመን እዚ ብጽድቂ ንኽንነብር የምህረና እዩ። እንታይ? እቲ ጸጋ፣ እቲ ጸጋ መንፈስ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እቲ ጸጋ የምህር እዩ። ጸጋ ናይ ምሕረት መገዲ እዩ። ጸጋ ናብ ኣምላኽ ንቐርበሉ መገዲ እዩ። ዕብራውያን 4:12፣ ናብቲ ጸጋ ዙፋን ብእምነት ንቕረብ። ኣብ ጸበባ ግዜ ክሕግዘና ዝኽእል፣ ብነገር ኩሉ ዝተፈተነ፣ ሓጢኣት ግን ዘይገበረ ኢየሱስ ክርስቶስ ኣብቲ ጸጋ ዙፋን ብእምነት ንቕረብ። ኣየናይ ይሕሸካ? እቲ ናይ ፍርዲ ዙፋን ወይስ እቲ ናይ ጸጋ ዙፋን? ኣየናይ ይሕሽ? ሕጊ ብሙሴ ተዋሂቡ ይብለና። ዮሃንስ ወንጌል ምዕራፍ 1:12፣ ሕጊ ብሙሴ፣ ጸጋን ሓቅን ግን ብኢየሱስ ክርስቶስ ተዋሂቡ። ጸጋን ሓቅን ኮይኑ ዝተገለጸ ኢየሱስ ክርስቶስ እዩ። ናብ ሙሴ ገጽካ ከተዝውር ከለኻ ፍርዲ እዩ ዝጽበየካ። ናብ ክርስቶስ ገጽካ ክትመልስ ከለኻ ምሕረት ኣምላኽ፣ ጸጋ ኣምላኽ እዩ ዝጽበየካ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ እሱ እዩ ካብ ርሑቕ ተገሊጹሎም፣ ፍቕሩ ገሊጹሎም፣ ፍቕሩ ድማ ብምሕረት ተገሊጹ። ዘለዎ ፍቕሪ ምሕረቱ ብምሃብ ተገሊጹ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ህያውነቱ ካብ ዘለኣለም ንዘለኣለም ይነብር። እወ፣ ናይ ኢየሱስ ክርስቶስ ደም ካብ ሓጢኣት ኩሉ የንጽህ እዩ። LGBTQ ይኹን ትራንስጀንደር ይኹን ኢየሱስ ክርስቶስ ተተቐቢሉ ብህይወት ክነብር እዩ። እቲ ጸጋ እዩ ሓራ ዘውፅኦ፣ ሕጊ ኣይኮነን። ሕጊ ይቐትል እዩ። ሕጊ ይፈርድ እዩ። ሕጊ ጥፍኣት እዩ ዝነግረካ። ናብ ኢየሱስ ክርስቶስ ግን ሰብ ተቐሪቡ፣ ኢየሱስ ክርስቶስ ከምዚ እዩ ዝብሎ፣ ሕጂ እውን ዕድል ኣለካ። ሕጂ እውን ዕድል ኣለካ። ሕጂ እውን ዕድል ኣለኪ። ንዒ፣ ንዓ፣ ክቕበለካ እየ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ የሱስ ክርስቶስ ኢዱ ዘርጊሑ ዝቕበል ጎይታ እዩ። ንምንታይ? ኣብ መስቀል ደሙ ንምንታይ ከም ዝፈሰሰ ኣጸቢቑ ስለ ዝፈልጥ። ንምንታይ ዕላማ 3 ዓመትን ፈረቓን ከም ዝተንከራተተ፣ ኣብ መስቀል ዝተሸንከረሉ ምኽንያት ንምድሓን እዩ። ካልእ ኣጀንዳ የብሉን። የሰው ልጅ የጠፋውን ሊፈልግና ሊያድን መጣ። እወ፣ የሱስ ክርስቶስ ወዲ ኣምላኽ ነቶም ዝጠፍኡ ክደልዮም ከድሕኖም እዩ መጺኡ። ካልእ ዕላማ ኣይነበሮን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ህያውነቱ ንዘለኣለም ብኽብሪ ይነብር። ስለዚ ምሕረት ኣምላኽ ህይወቱ ንዝፈረሰ፣ ኣተሓሳስብኡ ንዝፈረሰ ብምሕረት ኣምላኽ እዩ ዝህነጽ። ብጸጋ ኣምላኽ ጥራይ እዩ ህይወት ዝህነጽ። ብቓል ኣምላኽ ጥራይ እዩ ህይወት ዝህነጽ። ካልእ መህነጺ የብሉን። ካልእ ነገር የብሉን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ እቲ ዘለኣለማዊ ፍቕሪ ኣብ መስቀል ተገሊጹ እዩ። እቲ ዘለኣለማዊ ምሕረት ኣብ መስቀል ተገሊጹ እዩ። እቲ ዘለኣለማዊ ጸጋ ኣብ መስቀል ተገሊጹ እዩ። ናብቲ መስቀል ቃል ስጋ ዝኾነ ክርስቶስ ኢየሱስ ዝመጻሉ ሚስጥር፣ ስጋ ዝለበሰሉ ሚስጥር፣ እቲ ሓደ ንደቂ ሰባት ካብ ሓጢኣቶም ከድሕን እዩ፣ ካብ ጭንቂ ከድሕን እዩ፣ ካብ ኩነኔ ከድሕን እዩ። ብክርስቶስ ኢየሱስ ዘለዉ ኩነኔ የብሎምን፣ ኣይኩነኑን እዮም። ብክርስቶስ ኢየሱስ ዘለዉ ኣብ ኩነኔ ኣይነብሩን እዮም። ብክርስቶስ ኢየሱስ ዘለዉ ብኩነኔ ክነብሩ ኣይክእሉን እዮም። ንምንታይ? ምእንትኦም ክርስቶስ ኣብ መስቀል ተኾኒኑ እዩ። ምእንታና ክርስቶስ ኣብ መስቀል ተኾኒኑ እዩ። ተፈሪድዎ እዩ። ተሳቕዩ። ስለዚ ካብ ኩነኔ ሓራ ኢኻ። ዝኹንነካ ተሃልዩ ዲያብሎስ ጥራይ እዩ። ዝኸሰካ ተሃልዩ ዲያብሎስ ጥራይ እዩ። ካልእ ኣይኮነን። ዮሃንስ፣ "ደቀይ ሓጢኣት ኣይትግበሩ፣ ሓጢኣት ግን እንተጌርኩም ኣሎ እቲ ክርስቶስ ኢየሱስ፣ ናይ ኢየሱስ ክርስቶስ ደም ካብ ሓጢኣት ኩሉ የንጽህ እዩ። ስለ ዘንጽህ ተናስሑ፣ ብንስሓ ተመለሱ፣ እንደገና ክቕበለኩም እዩ፣ እንደገና ክሓቕፈኩም እዩ።" ንሱ እዩ ናይ ክርስቶስ ኢየሱስ ወንጌል። ወንጌል እዚ እዩ። ወንጌል ካልእ የብሉን። ሓጢኣት ኣይትግበሩ፣ ሓጢኣት ግን ተጌርኩም እቲ ዓብዪ ሊቀ ካህናት ኣሎ፣ እቲ ዘለዓለማዊ ካህን ኣሎ። ብኢድ ኣብ ዘይተሰርሐት ሰማያዊት ድንኳን ዝኣተወ ብደሙ ክርስቶስ ኢየሱስ። ናይ ኢየሱስ ክርስቶስ ደም ካብ ሓጢኣት ኩሉ የንጽህ እዩ። ካብ ሓጢኣትኩም ተናስሑ። ኣብ ንስሓ ተሃድሶ ኣሎ። ዝፈረሰ ህይወት ይዕረይ፣ ዝወደቐ ተስፋ ይልምልም፣ ዝተሰበረ መንፈስ ይጽገን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ እሱ እቲ ሓደ ዘንጽህ ህያውን ዘለዓለማውን ደም፣ ዘናግፍ ህያውን ዘለዓለማውን ደም ናይ ክርስቶስ ኢየሱስ። ሃሌሉያ! የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ኣብ መስቀሉ፣ ኣብ ምሕረት ኣምላኽ፣ ኣብ ጸጋ ኣምላኽ ንበር። እግዚኣብሔር ፍቕሩ ብምሕረት ገሊጹልካ ኣሎ። ብምስጋናን ብዕልልታን ብመዝሙርን ኣወድሶ። ምሕረቱ ስለ ዝበርሃልካ፣ ምሕረቱ ስለ ዝተገለጸልካ፣ የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ እንደገና ብፍቕሩ፣ ብክርስቶስ ኢየሱስ ፍቕሪ እንታይ ንስዕር? ፍቕሪ እግዚኣብሔር። ሃዋርያ ጳውሎስ ብዛዕባ ፍቕሪ እግዚኣብሔር ዝበሎ ድማ ክንርኢ ኢና። ካብ 31 ከንብባይ። ሮሜ ምዕራፍ 8። እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ምሳና ካብ ኮነ መን እዩ ዝቃወመና? እቲ ንወዱ እኳ ምእንቲ ኩላትና ኣሕሊፉ ዝሃቦ እምበር ዘይነሓፎ ከመይ ደኣኸ ምስኡ ኩሉ ዘይህበና? ነቶም ሕሩያት ኣምላኽሲ ዝኸሶም መን እዩ? ኣምላኽ እዩ እቲ ዘጽድቕ። እቲ ዝኹንን ከ መን እዩ? ክርስቶስ ኢየሱስ። እቲ ዝሞተ፣ ኣረ ካብ ምዉታት እኳ ዝተንስአ፣ ኣብ የማን ኣምላኽ ኮይኑ እውን ምእንታና ዝልምን ዘሎ እዩ። ካብታ ፍቕሪ ክርስቶስ ዝፈለና መን እዩ? ከመይ? ካብታ ፍቕሪ ክርስቶስ ዝፈልየና መን እዩ? ከመይ? ምእንታኻ ሙሉእ መዓልቲ ንቕተል ኣለና፣ ከም ኣባጊዕ ማሕረዲ እውን ተቖጸርና ዝብል ጽሑፍ ዘሎ፣ ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሒ ዶ፣ ወይስ ሰይፊ? ሞት ኮነ ወይ ህይወት፣ መላእኽቲ ኮነ ወይ ግዛእቲ፣ ዘሎ ኮነ ወይ ዝመጽእ፣ ወይ ሓይልታት፣ ልዕል ዝበለ ኮነ ወይ ትሕት ዝበለ፣ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ ኢየሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ። እሞ ብዚ ኩሉ በቲ ዘፍቅረና ኣጸቢቕና ንስዕር ኢና። ብዚ ኩሉ በቲ ዘፍቅረና ኣጸቢቕና ክንስዕር ኢና፣ ሰዓርቲ ኢና። እወ፣ እቲ ናይ ሰዓርነት ምስጢር ካልእ ኣይኮነን፣ በቲ ዘፍቅረና እዩ። በቲ ዘፍቅረና ሰዓርቲ ኢና። ሃዋርያ ጳውሎስ ኣብዚ ላዕሊ ኩሉ ዝዘርዘሮ ስዒሮም ዝኸዱ እዮም። ንዞም ሰዓርቲ ዝተሰዓሩሉ ምኽንያት ናይ ሰብ ዓቕሚ ኣይኮነን፣ ናይ ሰብ ጉልበት ኣይኮነን፣ ናይ ሰብ ጥበብ ኣይኮነን፣ ናይ ሰብ ሜላ ኣይኮነን። በቲ ዘፍቀረና፣ እቲ መፍቀሪ ዝኾነ ጎይታ፣ በቲ ዘፍቀረና ስዒርና ንኸይድ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ጳውሎስ ካብቲ ዝተዛረቦ ነገር ሓደ እንታይ እዩ? እዚ ኩሉ ነገር ሓሊፉ እዩ፣ ግን እዚ ኩሉ ነገር ዝሰዓርክዎ ማለት እዩ። በቲ ዘፍቀረኒ ስዒረዮ፣ ብኡ ስዒረዮ ወፅኤ፣ ብኡ ረጊፀዮ ወፅኤ። ብሓይለይ ኣይኮነን፣ ፍቕሪ ኣምላኽ እዩ ሓይለይ። እወ፣ ስለዚ ፍቕሪ ኣምላኽ ንህዝቢ ኣምላኽ ሓይሉ እዩ። እሱ እዩ፣ ካልእ የለን። ፍቕሪ ኣምላኽ ንህዝቢ ኣምላኽ ሓይሉ እዩ፣ ካልእ የለን። ብሓይሉ ስዕር የለን። ንዘን ሓይልታት ዝተባህላ ገዛእቲ ይኹኑ ዝተፈላለየ፣ ብፍቕሪ ኣምላኽ በቲ ዘፍቀረኒ ስዒረዮ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ እግዚኣብሔር የፍቅረካ እዩ። እግዚኣብሔር የፍቅረኪ እዩ። እወ፣ የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣብ ሰብ ህይወት ብርቱዕ ቃልሲ ኣሎ። ኣብ ሰብ ህይወት ብርቱዕ ነገራት ኣሎ። ነዚ ብርቱዕ ኩነታት ስዒሩ ክሓልፍ ዝኽእል ብፍቕሪ ኣምላኽ ጥራይ እዩ። ስለዚ ናብ ፍቕሪ ኣምላኽ ክትመጽእ፣ ናብ ምሕረት ኣምላኽ ክትመጹ ይዕድመኩም ኣለኹ። ናብ ፍቕሪ ኣምላኽ ንዑ። ኣነ ነዚ ነገር እዚ ክስዕሮ ኣይከኣልኩን፣ ኣሸጊሩኒ እዩ፣ ዓቕሚ የብለይን ትብሉ ተሃሊኹም፣ ናይ ፍቕሪ ኣምላኽ ሓይልኹም ክኸውን እዩ። ፍቕሪ ኣምላኽ ሓይልኹም ክኸውን እዩ። እግዚኣብሔር ብክርስቶስ ኢየሱስ ዝገለጾ ምሕረት ኣሎ። ንዑ ናብኡ። ንምንታይ ትጭነቑ? ንምንታይ ህይወትኩም ይጭነቕ? ንምንታይ ውሽጥኹም ይሓዝን? የሱስ ክርስቶስ ብምሕረቱ፣ ብጸግኡ፣ ብመንፈሱ ካብዚ ኩሉ ዘናግፍ ጎይታ እዩ። ሃሌሉያ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ዝፈረሰ ህይወት፣ ዝፈረሰ ኣገልግሎት፣ ዝፈረሰ እምነት ብምሕረት ኣምላኽ ዝህነጽ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንዓ ናብ ፍቕሪ ኣምላኽ። ኢየሱስ ክርስቶስ ሎሚ እውን ኢዱ ዘርጊሑ ይጽበየካ ኣሎ። ኢየሱስ ክርስቶስ ሎሚ እውን ኢዱ ዘርጊሑ ይጽበየክ ኣሎ። ንዒ ናብኡ፣ ንዓ ናብኡ። ኢየሱስ ክርስቶስ ንዓ ይብለካ ኣሎ። ይፈትወካ እዩ፣ የፍቅረካ እዩ፣ ኣይጸባጸበካን። ዕዳኻ ተኸፊሉ እዩ፣ ኣብ መስቀል ተወዲኡ እዩ። ኢየሱስ ክርስቶስ in fraction of second ነቲ ኣብ ውሽጥኻ ዘሎ ኩሉ ሓጻጺቡ ክድርብዮ እዩ። ብእምነት ንክርስቶስ ህይወተይ ጎይታ ኢልካ ኣብ ህይወትካ ኣእትዎ። እንደገና፣ እንደገና ዕድል ዝህብ ኣምላኽ እዩ። እንደገና ሓይሊ ዝህብ ኣምላኽ እዩ። እንደገና ምሕረቱ ዘብዝሕ ኣምላኽ እዩ። እንደገና፣ እንደገና ደጊሙ፣ ደጋጊሙ። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ጻድቕ ሸውዓተ ግዜ ተወደቐ፣ ሸውዓተ ግዜ ይትስእ እዩ ዝብለካ መጽሓፍ ቅዱስ። ጻድቕ ሓንሳብ ምስ ተስአ ጠጠው ኢሉ ይኸይድ ኣይብለካን። ስለዚ ንዓ የሱስ ክርስቶስ እሱ ደጊፉ ደጋጊፉ ከልዕለካ እዩ፣ ከልዕለኪ እዩ። የሱስ ክርስቶስ ይፈትወካ እዩ። የሱስ ክርስቶስ ይፈትወኪ እዩ። ንዒ፣ ናይ ትማሊ ኣይትዘክር፣ ናይ ትማሊ ኣይትዘክሪ፣ ናይ ትማሊ ህይወት ደርብዮ፣ ናይ ትማሊ ህይወት ኣይትሕሰቦ። ሎማዓንቲ ሓድሽ መዓልቲ እያ። እዛ መዓልቲ እዚኣ ናትካ እያ። ናይ መድሓን ቀን ሎሚ እያ። ትድሕነላ መዓልቲ ሎሚ እያ። ኢየሱስ ክርስቶስ ኣብ ህይወትካ ኣትዎ። ኢየሱስ ክርስቶስ ኣብ ልብኻ ኣትዎ። እዚ ጸሎት ሓቢርና ክንጸሊ ኢና። ኢየሱስ ክርስቶስ ናይ ህይወተይ ጎይታ ኢኻ። እስኻ ዘለኣለማውን ንጉስ ኢኻ። ፍቕርኻ ብምሕረት ኣብ መስቀል ተገሊጹ እዩ እሞ ህይወተይ ተቆጻጸሮ። ናትካ ግበረኒ። ኣብ ውሽጠይ ዘሎ ዝበኣሰንን ዝቃለሰንን ነገር ኩሉ ኣርሕቐለይ። ጸጋኻን መንፈስካን ኣብ ህይወተይ ኣፍስሶ። ንዓኻ ክስዕበካ ይደሊ ኣለኹ። ህይወተይ ንዓኻ ይህብ ኣለኹ። ነፍሰይ፣ መንፈሰይ፣ ስጋይ ንዓኻ ሓሊፈ ይህብ ኣለኹ። እስኻ ተቆጻጸረኒ። ህይወተይ ሓዞ። ኣብ ህይወተይ ዝቃለሰኒ ዝኾነ ይኹን ናይ ጸልማት ሓይሊ ኣብ ህይወተይ ይሰበር። ምኽሪ ኣጋንንቲ ይፍረስ። ምኽሪ ዲያብሎስ ይፍረስ። በጌታ በኢየሱስ ክርስቶስ ስም ይሰባበር። ምኽሪ ዲያብሎስ ዝወደቐ ይኹን። ምኽሪ ጸልማት ዝተበታተኸ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሃሌሉያ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። የሱስ ጎይታ እዩ። የሱስ መድሕን እዩ። ኢየሱስ ዘለኣለማዊ ንጉስ እዩ። የሱስ ክርስቶስ እቲ ኣብ ሰማይ ዝሓለፈ ዓብዪ ሊቀ ካህናት እዩ። እሱ ናይ ህይወት ጎይታ እዩ። ንሱ ሓራ የውፅእ እዩ። ንሱ የናግፍ እዩ። ማእሰርቲ ይበታትኽ እዩ። ንሱ ካብ ሕማም የናግፍ እዩ። ካብ ምኽሪ ኣጋንንቲ የናግፍ እዩ። የሱስ ክርስቶስ ንሱ ህይወት እዩ። ንሱ ትንሣኤ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ክንጽሊ ኢና፣ ጸሊና ክንውዲ ኢና። የሱስ ክርስቶስ ነመስግነካ፣ ክብሪ ምስጋና ንህበካ። ብዛ ምሸት እዚኣ ኣብ ውሽጥን ኣብ ደገን ዝከታተሉ ብዝተፈላለየ ሕማም ዝሳቀዩ በጌታ በኢየሱስ ክርስቶስ ስም ልቦም ናይ ልቢ ሕማም ዝሳቀዩ በኢየሱስ ክርስቶስ ስም ፈውሲ ይተንክፎም። በጌታ በኢየሱስ ክርስቶስ ስም ዝተፈላለየ ዲፕሬሽን፣ ጭንቀት ዘለዎም ካብ መንፈሶም ይበተን። በጌታ በኢየሱስ ክርስቶስ ስም ዝተፈላለየ ማእሰርቲ ይበታተኽ። ናይ ጸልማት ሓይሊ ዘበለ ይውደቕ። ዝተፈላለየ ሕማም ይውደቕ። በጌታ በኢየሱስ ክርስቶስ ስም ኣብ ዓጽሞም ዘሎ ዝተፈላለየ ሕማም በጌታ በኢየሱስ ስም ይነሳ። በናዝሬቱ ጌታ በኢየሱስ ክርስቶስ ስም የተሰበረ ይሁን። ኣብ ነርቭ ዘሎ ሕማም በጌታ በኢየሱስ ክርስቶስ ስም፣ በጌታ በኢየሱስ ስም ካብ ልዕሊኦም ይበተኽ፣ ይውደቕ። ምኽሪ ጸልማት፣ ምኽሪ ኣጋንንቲ ይበተን። ሽምካ ፈዋሲ እዩ፣ ብፈውሲ ሓራ ይውፅኡ። ዝኾነ ይኹን ምኽሪ ኣጋንንቲ ንዘለኣለም ይውደቕ። ምኽሪ ጸልማት ይበተን። ተሪፉ ዘሎ ምሸት ኣሕሊፍና ንህበካ ኣለና። ስለ ዝሃብካና ምሸት ክበር ተመስገን። ሽምካ ንኽንጽውዕ፣ ኣብ ቅድሜኻ ደው ንኽንብል ዕድል ስለ ዝሃብካና ክበር ተመስገን። ኢየሱስ ክርስቶስ፣ ብጌታ በኢየሱስ ክርስቶስ ስም ኣብዛ ናይ ሮብዕ ኣገልግሎት ዘገልግሉ፣ ብዝተፈላለየ መገዲ ዘገልግሉ ኣሓት በኢየሱስ ክርስቶስ ስም በረኸትካ ኣብ ልዕሊኦም ይኹን፣ ፈውስኻ ኣብ ልዕሊኦም ይኹን፣ ተኣምራት ኣብ ልዕሊኦም ይኹን። በጌታ በኢየሱስ ስም ይጽሊ ኣለኹ። እግዚኣብሔር ኣምላኽ ኣብ ቤቶም በረኸት ይእተው፣ ፈውሲ ይእተው፣ ሓይሊ ይእተው። በጌታ በኢየሱስ ስም ይእተው። በናዝሬቱ ጌታ በኢየሱስ ክርስቶስ ስም ሓይሊ በረኸትካ ኣብ ህይወቶም ይፍሰስ። ሰላም ኣብ ቤቶም ይፍሰስ። በረኸት ኣብ ደቆም ይፍሰስ። በረኸት ኣብ ሓዳሮም ይፍሰስ። በጌታ በኢየሱስ ስም የሚዋጋቸው ወገቡ ይወጋ። በናዝሬቱ በኢየሱስ ስም የተወጋ ይሁን። አጋንንታዊ ኃይል ለዘለዓለም ይበተን። የዲያብሎስ አሰራር ይፍረስ። በጌታ በኢየሱስ ስም ከስሩ ይነቀል። በኢየሱስ ስም ይነቀል። እንቅፋትና መሰናክል በናዝሬቱ ጌታ በኢየሱስ ክርስቶስ ስም ከስራቸው፣ ከኑሯቸው፣ ከትዳራቸው፣ ከቤተሰቦቻቸው፣ ከልጆቻቸው፣ ከመውጣት መግባታቸው በኢየሱስ ስም የተነቀለ ይሁን። ስርና መሰረቱ ይነቀል። እግዚአብሔር ሆይ እናመሰግንሃለን። ክብርና ምስጋና ላንተ ይሁን። ክብርን ላንተ እንሰጣለን። የስምህ ታላቅነት ከዘለዓለም እስከ ዘለዓለም ነውና ክበር። ተርፎ ያለውን ጊዜ ሁሉ ላንተ አሳልፈን ሰጠን፣ በተቀባው ልጅህ በኢየሱስ ክርስቶስ ስም አሜን።